ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መፂኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መፂኡ ብኻራ ሃሪምኒ ካብ ገዛ ኣይወፅኹን። ጠፊእኒ ይኮነን። እዚ ስደት እዩ። ኣባ ኢስራ ከምዚ ነገራት ከምዚ እንዳበሉኒ ሻለ ደኣ እሞ ምሳይ እንድዩ ዝነብር። ክእስሮ ይጠፍኣኒ ድዩ ንዓይ? ኣምፂኽያ ዘለኺ ባዕልኺ ከምፂኽያ። ኣብታ ሸዓ ግዜ ምስኡ ተራኺብኪ ኣብቲ ላይፍ ኣቲኹም ትገብርዎ ነበርኩም እሕሬልክና ኢኺ። ነቲ ቆልዓ ተን ስምዓኒ ፊሊ። የው፣ ማን ይግዓል? ኣነ ለላ፣ ለሓሳሳይ ንብለልካና ማን ይግዓል ተዳን። ጉዳይ እንታልካ፣ ሰራይ፣ ሓማሴን ኣይኮነን፣ ሰራይ ኣይኮነን፣ ኣከለ ጉዛይ ኣይኮነን ተመሓድረካ። ኣነ ምሳይ ጸገም እንታልካ ተዳን፣ ኣነ ንስኻ ቦምባ ከትወልካ ምስ ስድራኻ። ወላ ቦምባ ከትወልካ። ብለካ ቅዱስ ሚካኤል። ጓል ኣንስተይቲ ንብዓታ ክርኢ ደልኒ እሞ፣ ኣምላኽ ኣቦይ ግን ንብዓት ናይ ሰገን ደራኻኒ፣ ተመስገንካ ኣምላኽ ኣቦይ። እዚኣ ሸርሙጣ ከልቢ እዚኣ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሶም ዝናነይና ደስ ዝባሉ ቪድዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ ክቡራት ተዓዘብቲ። እስከ ንኸድ ናብቶም ቪድዮታት ዘለዎ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ስምዓኒ ከማኽረካ፣ ኢልና ንወዳት ንመክር ዘለና። ከምዚ ገዛ ክራያ ገለ ኩሉ እሱ ባዕላ ትኽፈሎ። ሜዳ። ገዛ ክራያ ገለ መለ ኩሉ። ነዛ ክሳይ ማለት ከ? ወላ ኣታ ሙሉእ ዝበለ ህይወት እዩ ዘሎ ያ። ዋ። ማራ እኮ ነጃሕ። ረኹባት ድዮም እቶም ገዛ? ነጃሕ፣ ነጃሕ። ዋ። እስኪ፣ እስኪ፣ ፍቕርኻ የስምረልካ። እሺ፣ ንቐጽል እስከ፣ ኣብዚ ከዓ ናይ ሞኒካ ቪድዮ ኣሎ። ናይ ኣዶናይ ሳዕሲት። ጽምዶ፣ ጽምዶ ጽቡቕ እያ ትኸድ ዘላ። እሺ፣ ኣብዚ ከዓ ቫይታሚን ይረክብ። ስምዒት ደኣ ኩላትና፣ ኣነ መዓልታዊ ይደሊ፣ መዓልታዊ። ኣነ ሰብኣይ ተሎ መዓልታዊ ቫይታሚን ይረክብ። ኣነ ፍቕሪ ኣይመነን እዩ። እንታይ እዚ ደካም ክትሓልብዮ ዲኺ ገለ ከምኡ ዝበሃል የለን። ፍቕሪ መዓልታዊ ክህበኒ ኣለዎ። ወይለ፣ መዓልታዊ ክህቦ ኣለኒ ፍቕሪ። ፍቕሪ እንድዩ። ፍቕሪ ክህበኒ። እሺ። ወይ ጉድ። እሺ። ናጽር እስኪ ገና ጉድ ንርኢ ኢና። ኣብዚ ከዓ እስኪ ሳሚ፣ ርእሲ ኩዩ። ኣታ ክንደይ ክትገጅፍ ስለ ዝጌር? ንዕባ ውፅና ኣልማዝ ኢሉ። ሕራይ ውፃእ ደሞ ባዕልኻ ኣቢኒ እኮ። ወላ ንዓ ኣቢኒ ኣሎ ያ። ገለ ዲኺ ተቐሚጥኪ ዘላ? ኣብ ገለ ተቐሚጥኪ። ናይ ብሓቂ። ኣታ ክንደይ ትገጅፍ ኣብ ቅድሚ ኣምላኽ። ስማ። እዚ ንዓንደሙን ክነግረካ፣ ነዚኣ ኣልማዝን ንዓንደሙን። ሳማ ኣይትሕመ፣ ሳማ ኣይትሕመ፣ ሓማይ ኣይትሕመ። ውፃእ ስዒድካ። ውፃእ ርእሲ ቆዮ። ውፃእ። ኣቱም ኣቢና ኣሎ፣ ነዞም ቻይና ደውልሎም፣ በጃኺ ኢለኪ፣ ወይ ቴሌፎኖም ክበኪ። ውይ፣ ኣታ በጃኻ ውፀለይ። ኣበይ ከ ምስኡ ተኹሉ ክወፀልክ ድዮም? ዛዘዝ። My goodness. ባ፣ እንታይ ክንደይ ክትከይድ በጃኻ ኢለካ? ዘይመዓልቶም ምግቢ በልዑ፣ ገለ መለ። ኣልቲኖማ። ባ፣ ኣተ ንዕባ ውፅና ስለ ዝጌር። እምበ ኣሚኑ እኳ እዩ። ኣነ ደልየካ ድየ መሲልካ? ወይ ጉድ። እሺ፣ ሳሚ ርእሲ ኾዮ። ኣብ ትምህርትስ ከመይ ኢኻ? ደሓን እየ፣ መቸም ዓቕሊ ወስና። እንታይ ደሓን እየ? ወይ ንፉዕ እየ ወይ ሕማቕ እየ እኮ እዩ ዝበሃል። ባ፣ ኣነ ዝብላ ደኣ እሞ ንፉዕ እየ። ዋ፣ ክንደይ ደኣ ትወጽእ? ቀዳማይ። ፍሉጥን እዩ ዝደኣ እሞ እንታይ ሕቶ ገለ ኣሎ? ችድ፣ ኣንበሳ ኢኻ እታ? ማለተይሲ ብድሕሪት ማለት እዩ። ግድ፣ ናይ። ጀግና። በቃ። ባ፣ ጠቕላላ እኮ እዩ እዚ ትምህርቲ ምርዳእ ኣብይኒ። ካበይ ከምፅኦ ኣነስ፣ ባ። ንጓል ፈትየኪ ዶ ኣፍቂረኪ ዶ ከይበልካ ጉዳይ ትምህርትኻ ድዩ ትገብር? ኣቲ ኣዱ፣ ኣነ ክነግረካ ሓቂ ክነግረኪ። ብዛዕባ ትምህርቲ ገለ ምሕሳብ ገዲፈ እየ። ካልእ እየ ድሓስብ። እንታይ ትሓስብ? ብዛዕባኺ ቀሊል ጌርኪ ባይትረኣዮ ፍቕሪ እኳ እዩ። ወይ ጉድ! እንታይ ዓይነት ዘመን ኢና በፂሕና ኣለና? ኣይ ፍቕሪ ሽኮር፣ ኩሉ ሰብ ከማኻ እንተዝኸውን። ግን ስማዕኒ እንዶ እታ ቆልዓ። እውይ፣ ቆልዓ ኣይትበልኒ ኢለክስ። ብዝኾነ መጻኢኻ መታን ክጽብቕ ክትመሃር፣ ጎኒ ጎኒ ኸኣ ሞያ ክተማዕብል እዩ ዘለካ። ስቕ ኢልካ ኣብዚ ጎደና ተሰጢሕካ ናይ ድባዓልካ እንታይ ክዓብስ? እዋ ሃንደበት ባዕላ ዝምዕደኒ ይፈቱን እያ ኣነ ኸኣ በል። ኣታ ቆልዓ? ከምኣ እያ። ደሓን ንሕጂ ኣነ ባዕለይ ከረድኣካ እንዴ፣ ካብ ሕጂ እኮ ሰጥ ኢለ ክከታተለካ እየ። ኪድ እሞ ብትሎ ጥራዝ ኣምጽኣዮ። ጽቡቕ፣ ካሊእ ነገር ለረድዮ። እሺ፣ ናጽር እስኪ። እስኪ እዚ ኒያ ጻዕዳ ሓፍትና ከዓ ትግርኛ ትስዕስዕ ኣላ። ጽቡቕ እዩ። ንተቐበልቲ ኢና ንሕና ጋሻ። እስኪ ትብል፣ በስመ ኣብ። ወይ ጉድ። ካብኡ ንላዕሊ። እሺ፣ ናጽር እስኪ፣ ተወልደ ጨካን። ካብኡ ንላዕሊ እየ ዝፈትወካ ኣነ። ኖርማል። ፋኔልያ። ካብኡ ንላዕሊ እየ ዝፈትወኪ። ካብኡ ንላዕሊ እየ ዝፈትወካ ኣነ። ኖርማል። ፋኔልያ፣ ኣነ ልፍቴካ እየ። ኣይፈልጥ ሱዳ። ማለት ዋ፣ ፖሽኳል፣ እንታይ ካብኡ ንላዕሊ እየ ዝፈትወኪ ገለ ዘብል ኣለካ? ብራዘርነት ሲስተርነት እዩ። ብራዘርነት ሲስተርነት እዩ። ኣበይ እሞ ሕጂ ተፋሊጥካያስ ካብኡ ንላዕሊ እየ ዝፈትወኪ ትብላ? መዓት ኖርማል ኮይ ብራዘር ሲስተርነት እዩ። ብኻሊእ ኣንታ ናይ ብራዘር ሲስተርነት ኣይኮንኩን ክብለካ ዘለኹ። እንታይ ካብኡ ንላዕሊ ዝፈትወኪ እየ ዘብል ኣለካ ንስኻ? ዋ፣ ሲስተር እንዲ ሓፍተይ እንዳ ተኾይና ከምኡ ተበልኳ እንታይ ጸገም ኣለዎ? ትኹን። ዋ። ካባይ ንላዕሊ እሞ ትፈትዋ? ዋ። እንተ ተይዞ። ንስኻ ደኣ እሞ እንታይ ኣለካ? ኾርማ ኣድጊ ስኢልካ ሓፂር እንታይ ንፈትወላ እንታይ እሞ ዝላ? ኣዋሪዱ። ኣፌ፣ እሺ፣ ንቐጽል ኣብዚ ኸዓ ሕቡሽ ተንከሲስ ገፋሕ ድያ? ገለ ሰብ ናይጀርያ ኢሎም። እዋይ፣ እስኪ እማይ። ኣምላኽ። ናይ ካልኦት እንዳሓመመና ሲ፣ ወላ እሳ ኣይትፈትዎም እያ። ኣዝገሪምና። ገፋሕ ድያ? እንታይ እያ ገፋሕ? እሲ፣ ሃ? እንታይ ገፋሕ? እሲ ገፋሕ ዳይ ሃብቶ። እዚ ገፋሕ ድያ? ከምዚ ድያ? ገጃፍ ድያ? እወ፣ ገጃፍ እያ። ብጣዕሚ። ምን? ምተካን ምስ ዓጽወታ መን ኢኻ ከምኡ ኢልካ? ቅዱስ ክልተ ዕስራ። ማንጓ። እሺ፣ ንቐጽል። ኣብዚ ኸዓ እስኪ፣ ፋኒ እውን ተፈቲሑ። ኣይ፣ የሕዋት ኢና ፋኒ ሓወይ፣ እሺ? ማለት? ተጋገና እያ። ለሊ፣ ለሊ ክነግረክ። ጀጎ ሰሚዕኻዮ ዶ? ለሊ ክነግረክ ንዓሞ። ሕማቕ ነገር ኣይተውፅእ፣ ኣየፍቅረካን ዶ? ወፂአ እኮ፣ ኣነ ቃል ኣይዓፅፍን። ሓንቲ ግዜ ተተዛሪበ እኮ ተዛሪበ፣ ጎጃ ሓወይ። ሕጂ ከማን ንባዕሉ እስኪ ሂድ ንርኣዮ። ላ፣ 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 ላ። ኮሚኒቲ ኣይትፈልጥን ኢኻ ኢሉኒ። ላ፣ ላ፣ ላ። ሉላ ዓይኒ ከምኡ ትበል፣ ትርዲኽኒ? ፋኒ ሓወይ፣ ይቕሬታ ውፃእ እሞኒ፣ በቃ። ቴንክ ዩ። ኣቲ ግደፍ እንዶ ከምኡ ትበል ደሓን። ቴንክ ዩ በጃ ሓወይ፣ በቃ ንዓኻ ኣፊልናካ። ላ፣ ላ፣ ላ። ንስኺ ትፈትውዮ ተኾንኪ፣ ሕጂ እንዲ መፂኡ ንሱ ከማን ምስ ጎጆይ ትራኸብ፣ ምስ በዓል ላቐዋይ ትራኸብ ኢሎምኒ ኢሉ ብግርህነት እንዲ ብዚ መፂኡ ተዛሪቡ። ኣጆኻ ፋኒ ሓወይ፣ ገረ ልቡ። ምስኪን። ፍቕሪ ሕማቕ፣ ፍቕሪ ጠላም። ወይ ፍቕሪ፣ ፍቕሪ ሕማቕ እዩ ኣሕዋት። እሺ፣ ንቐጽል። ግን ፍቕሪ ጥዑም እዩ፣ ክትጥለም፣ ብሬክ ኣፕ ትገብር ተለኻ ግን ሕማቕ እዩ። ኣብዚ ኸዓ እስኪ ኣሕዋት፣ ብዛዕባ ሸላና፣ ብዛዕባ ሰገን ሓፍትና ሓደ ሓደ ቪድዮታት ኣለዉ። እስኪ እዞም ቪድዮታት ርኢና ንመለስ ክቡራት ተዓዘብቲ። ኣብ ሓንቲ መዓልቲ ረኺብ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሩ ምሽ ክገብር ደለ ሓሲቡ ምሳይ። ከምዚ ሴክስ ገለ ሓቲኒ፣ ኖ፣ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መፂኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መፂኡ ብኻራ ሃሪምኒ፣ ካብ ገዛ ኣይወፅኹን። ጠፊእኒ ኣይኮነን። እዚ ስደት እዩ። ኣባ ይስራቕ፣ ከምዚ ነገራት፣ ከምዚ እንዳበሉኒ፣ ሻለ ደኣ እሞ ምሳይ እንድዩ ዝነብር። ክእስሮ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእስሮ ኣይግብኣንን እዩ? ባ ንዓይ ከም ኣቦይ ሕማቕ ነገራት ተሓስቡኒ፣ ነብሰይ ከም ዝፈልጥ ገይሮምኒ፣ ሰገን ከም ሕማቕ ነገራት ፈሊጦምኒ፣ ኣሕዋተይ ከም ዝሓልፍ ፈሊጦምኒ፣ መሓዙተይ ከም ሕማቕ ነገራት ፈሊጦምኒ። ኣነ ድሕሪ ዝሎሚ ንሻላ ሕጂ እውን ክብለኩም ዝደሊ፣ እዚ ዓዲ ሕጊ እዩ። ደኺምኒ። ናበይ ግደፍያ? ሓንቲ ሻዕ ፊሊ ሓወይ። በጃኺ፣ ኣብዚ ሓንቲ ሻዕ ፊሊ ሓወይ፣ ሓንቲ ሻዕ ኣብዚ ዓዲ ሃብኒ፣ በጃኺ ዓዲ ድሕሪ እዚኣ ክትዛረብ ኢኻ፣ ስጋ ወላዲተይ። ኦኬ። ኣነ ሓንቲ ጋይስ ክብለኩም፣ ድሕሪ ዝሎሚ እቲኦም ደቂ ጋሽ ባርካ ተባሂልኩም ነደይ ብዙሕ ነገራት ዳውን ደዊልኩም ጓልኪ ከምዚ ከምዚ ትብሉ፣ I don't care about ካልእ ሰባት። ኣነ ንስድራ ቤተይ እመኑ ኣይትእመኑ፣ ነደይ ሓላለይ ማለት እዩ። ንስቲ ኣደይ ክንዲ ደን ኣቦን ዘዕበየትን፣ ክንዲ ደን ኣቦን ዘዕበየትኒ ያ። እስኪ ሰጉ፣ ሰጉ፣ እስኪ ድገምያ እታ ዝልኪ ቅድሚያ። ንቲ ኣደይ ክንዲ ደን ኣቦን ዘዕበየትኒ ማለት እዩ። እንታይ ደዊሎም፣ እንታይ ኢሎማ? ካብ ኤሮጳ ደዊሎም እንታይ ኢልዋ፣ እንታይ ኢሎማ መስለካ? ሰገንሲ ብዙሕ ነገራት ከምዚ ሄክ ኣብ ሓንቲ መዓልቲ ረኺበ ይፍሊ። ኣብ ሓንቲ መዓልቲ ረኺበ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሩ ምሽ ክገብር ደለ ፖሊስ ይብለኒ፣ ፖሊስ፣ ዋላ ፖሊስ እቶም ዘምፅኦም ዓሌትኩም። ኪድ ፖሊስ ከውፅእ ሕለም። ኪድ ምስ ጠበቓ ተዛረቡ። ደቂ ቆፍቃፍ። ደቂ ባኖም ሓው። ዋ፣ ደቂ ወለገባ። እዛ ካብ ቦምባ ክትወልካ ኣፋ ወዲ ሸኹምታ። ኣነ ወዲ ማልያ እባ፣ ወዲ ብፅብፅ፣ ወዲ ተኸንገለ። ሸላ እባ። ተረዳን? ሰብ ሲንካስ ላብ ሸላ፣ ያው፣ ሰብ ሲንካስ ላብ ሸላ፣ ያው። ስኻ ትነብረለይ፣ ስኻ ትነብረልና ዝናብራ። ስኻ ትነብረለይ ዝናብራ። ማለት ስኻ መን ይነብረልና ዝናብራ? ስኻ ትነብር ዝናብራ። ያ። ሕና ስብነትና ኣብ ቤት ምሰርቲ ወላ ኣብ ደገ ኩሉ ግዜ ሰብኣይ፣ ካብ ብንእሽተይ ሰብኣይ፣ ካብ ብንእሽተይ፣ ካብ ብንእሽተይ፣ ካብታ ኣደይ ትወልደኒ። ወዲ ረሳሕ። ከማኻ ኣይኮንኩን ለሓስሓስ ዝብል ምስ ሰብ። ብተግባር ረእየኒ ብገጽካ። ያ፣ ባሌግስ። ኣዳም፣ ካብ ብንእሽተይ፣ ካብ ወዲ 9 ዓመተይ። ንስኻ ኣይኮንካን ዓለም ኣርኢኻ፣ ወይ ከዓ ንስኻ ኣይኮንካን፣ ተረዳእ? ኣምላኽ ፈርደኒ፣ ማንም ሰብ ኣይፈርደኒ ንዓይ፣ ተረዳእ? ኣነ ኸኣ ንሓቅነት ደብሰ ዝደፍ፣ ማኒ ክስታ ላርስ። ስለዚ ነዛ ጓል ከይድካ ገዛእ ትፈልጦ ትኾንካ ከማን ፍላወር ገዚእኻ፣ ሶሪ ሓብተይ ኢኺ፣ ካብ ሕጂ በቃ ኣነ ንስኽን ፍቑራት ኮይና ይነብርና፣ ኦኬ፣ ኣነ ሓውኺ ክኾነኪ እየ በላ። ጸገም የብሉን። ንስኻ ጽባሕ ከይድካ ከምኣ ግበራ። ተረዲእካኒ ኣለኻ ሸላ ሓወይ? ኣብዚ ኣትየ እየ፣ ከምዚ ገይረ እየ፣ ከምዚ ገይረ፣ ኩሉ ሰብ ይገብር ፕራይቬት ደኣ። ያማን፣ ያማን፣ ኩሉ ሰብ ዘይገብር እኮ የለን፣ ግን ናይ ምንታይ እዮም ናባይ ኣዛኒኖማ እኮ የለን። ኖ፣ ኖ፣ ሕጂ እንታይ መስለካ? ንስኻ ሸላ ሓወይ እንታይ መስለካ? ወዲ ኢኻ፣ ንስኻ ትዛረቦ ኣለኻ። ንሳ ምስ ሸላ ከምዚ ገይረ ይበለትን፣ ንስኻ ኢኻ ከምዚ ገይረ ምስ ሰገን ኢልካ ትዛረብ ዘለኻ። እዚኣ ኸኣ ጌጋ ናትካ እያ። ያ። ሸላ። ኣነ መዓስ ጽባሕ ገይረ እሞ? ኖ፣ ኖ፣ ሸላ ሓወይ፣ ዋላ ሕጂ ከማን እኮ፣ ዋላ ሕጂ ከማን ሓንሳብ፣ ዋላ ጽናሕ፣ ጽናሕ፣ ሸላ ሓወይ። ዋላ ሕጂ ከማን ምስ ጎጄ ክትደግሞ ጸኒሕካ ኢኻ። ጌጋ እዩ። ያ፣ ብዛዕባ እቲ ህይወት እሞ ላላ፣ መወዳእታ ኖ፣ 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 ኖ። ኮምፕሊት ጌጋ እዩ። ንስኻ ጌርካዮ ዲኻ ኣይገበርካዮን ኣብ ውሽጥኻ ግበሮ ኣለዎ። ያ። ያ፣ ምኽንያቱ ንስኻ፣ ሕጂ ንስኻ ንሰገን ከምኡ ትብላ ኣለኻ። ጽባሕ ንግሆ ኸኣ ነተን ካልኦት ከምኡ ይብልወን ምሽ? እተን ኣሕዋትና እንታይ ኮና መሲልካ? ናብ ካልእ ዜጋ ይኸዳ፣ ንዓና ይኣምናናን እየን። ተረዲእካኒ? ንዓና ኢኻ ትብድለና ዘለኻ ሸላ። ስለዚ ፕሊስ፣ ካብ ሕጂ ከምዚኣ ከይትደግም። ዘይሰማዓከይ እንታይ ድዩ? ጽናሕ፣ ጽናሕ ፊሊ፣ ነዛ ጓል እቲ ሓቂ እንድዩ። ይቕረታ በላ። ተረዲእካኒ ኣለኻ? ናይ ካልእ ባዕለን ፈልጣ። ካብ ሕጂ በቃ እዚኣ ዕጸዋ፣ ጉዳይ ሰገን ዝበሃል ክለዓል የብሉን። ንስኻ ሓውና ኢኻ፣ ንስኻ ሓፍትና እያ። ናብ ገዛ ንኸይድ፣ ኣብ ገዛ ከይድ፣ ምጽእ ምስ በልኩ፣ ዋይን ሞ ነምጽእ ገለ ዝበሃላ፣ ንሳ ራኪ ነረን፣ ራኪ ትበሃል ጓል ነራ። እታ ቪድዮ ስእሊ ገለ ዝሰኣለትና ከምዚ ገለ በዚ ናይ ትሕታ ክሳዳ ገለ ክሕዛ እንከሎ ኪስ ገለ እንዳሰዓምኳ። ሕጂ ዋይን ነምጽእ ገለ ኢለና፣ እሞ ዋይን ነምጽእ፣ ዋይን ኣምጺና፣ ዋይን ይመጽእ፣ ክልቴና፣ ሰለስቴና ንኸይድ፣ ሓቒፈያ ይኸይድ፣ ገለ መለ እንዳሰዓምኳ፣ ዋይን ነምጽእ፣ ዋይን ኣምጺና፣ ኮፍ ኢልና ንጨርም ኣለና፣ ባሎን ነምጽእ፣ ባሎን፣ እዚ ባሎን፣ እዚ ባሎን፣ ያ፣ ያ፣ ያ። ያ፣ ያ፣ ኣነ እኳ ይፈልጥ። እዚ ንፍሒት ትንፋሕ፣ ተረዳእካ? ንፍሒት ተነፊሕ። ያ፣ ያ። ከም ስፔስ እዚ ንስሕብ፣ ተረዳእካ? ንስሕብ፣ ንስሕብ። ኣነ ንሳን ከምዚ ገርና ደቂስና፣ ንስዓም ንካየስ ነርና። እታ ማራኪ ኸኣ ኣብ ቲክቶክ ገለ ከም ትጻራረፍ ገለ ነራ ማለት እዩ። ደሓር ባሎን እንዳሰሓብና፣ ዋ፣ እሞ ሸላ፣ ስእሊ እሞ ተሰኣሉ ገለ ኢላትና፣ እታ ማራኪ ትበሃል ቆልዓ። ያ፣ ያ። ተረዳእካ? ገለ፣ ገለ ተባሂልና። ሕጂ ኪስ ገለ ኸኣ ንካየስና ነርና፣ ኪስ እንዳኸየስኳ ገለ ገለ። ሕጂ ንሰኣል ከምዚ ገርና ገለ ንሰኣል ገለ ገለ ንሰኣል ስለና ናታ ቴሌፎን ኢኻ፣ ናይታ ማራኪ ትበሃል ቆልዓ። ኣብ ቤልጅም ኣብዚ ክስያ ተቐመጥ፣ ኣብዚ ኣብቲ ጥቓ ናታ ማለት እዩ፣ ጥቓ ገዛውታ። ያ፣ ያ። ካብኣ፣ ተሳኢልና ኪስ እንዳሰዓምና ገለ መለ። ሕጂ ንሳ ኣብ ሳሎን ደቂሳ፣ ንሕና ካብ ዓራት ደቂስና፣ ወላ ሓንቲ ገበርና። ኣብ ዓራት ደቂስና ገለ፣ ደሓር ንጽባሒቱ ማራኪ ኸኣ ክኸይድ እየ ንገዛ ገለ ትብለና። ክኸይድ እየ ንገዛ ገለ ትብለና። እሺ ገለ ንብላ፣ ማራኪ ትኸይድ ንገዛ፣ ንጎ፣ ድሕሪ ቀትሪ ማለት እዩ። ወላ ሓንቲ ገበርና ምስኣ ምስ ሰገን፣ ወላ ሓንቲ ገበርና ርክብ ንካየስ ጥራይ ኢና ነርና። ድሓር ትኸይድ ማራኪ ንገዛ፣ ማራኪ ምስ ከደት ንገዛ ኸኣ፣ ኮፍ ኢልና ኣለና። በዓል ኣርሱ ገለገለ መፅየን፣ ድሓር በዓል ሲነማዊ፣ በዓል ኣብቲ ጥቓ ገዛውታ ነበራት ኣዋልድ መፅየን፣ ኣርባዕተ ሰለስተ ገለ ኣዋልድ መፅየን። ምስ መፃ ድሓር ዋይን ንሰቲ ገለገለ። ሕጂ እታ ቆልዓ መታዕቢትና እያ። ጥቓ ገዛ፣ ገዛ ኣብ ማኣለያ ሲ፣ ኣብቲ ናትና ገዛ ተኻረዩ ገዛ እዮም ነሮም፣ ኣብ ማኣለያ ማለት ናይ ገዛናስ ኣብ ጥቓ ተኻረየ ሓንቲ ነራ መታዕቢተይ ማለት እዩ። ሕጂ ምስኣ ንዕልል ገለ መለ ንስሓቕ ገለ ነርና። ሕጂ ድሓር፣ ንውፃእ ገለገለ ተባሂለን። ተረዳእካ? ኣብኡ ንጨረን ገለ ኣለና፣ ብዙሕ ንዕልል ገለ ገለ፣ እተን ኣዋልድ ከይደን፣ ተረዳእካ? ድሓር ኣብኡ ኣብ ሽቓቕ ኣቲና ገለ፣ ብዛዕባ ሴክስ ፈጺምና ገለ መለ፣ ተረዳእካ? ኣብ ዓራት ኣይኮነን፣ ኣብ ሽቓቕ እዩ። ኣብ ሽቓቕ እያ፣ ኣብ ሽቓቕ ኣቲና ነብስና ያው ንዓ ከምዚ ገላትኒ፣ ከምዚ ገርና ገለ መለ፣ ድሓር ተረዲና፣ ድሓር ያው ከምዚ ገርና፣ ተረዳእካ? ድሓር፣ ከድና፣ ድሓር፣ ኣብ ዓራትካ ሽወያ ገርና፣ ድሓር ኣብ ሳሎን ኮርያ ማለት እዩ፣ ኣብ ሳሎን ኮፍ ኢላ፣ ከምዚ ኢላ ኮርያ፣ ትኹርያ፣ ኮርያ። ኣነ ኸኣ ደቂሰ ኣይተረድአን። ንጎ ትስ ኢለስ ኮይና ኮርያ። ሓይሉ እዩ። ኮይና ኮርያ ዳ። እንደ፣ ላ፣ ላ፣ ኣብ ምሸለካ ኣብ ሻወር ምስ ኣተና ገለ መለስ፣ ድሓር ኣብ ዓራት ገለ ገለስ፣ ድሓር ኣይረኣኽዋን። ንጎሲ፣ ሄቤብ ገለ ኢለ ኣብ ሳሎን ደቂሳ ጸኒሓትኒ። ኣብ ዓራት እየ ደቂሰ፣ ኣይደቀሰትን መስለኒ። ድሓር ኮርያ ስዕማ ኢላ ጸላ። ዋ፣ እሞ መግቢ ኸኣ ኣነ ኸኣ ይበልዕ ነረ፣ ተረዳእካ? መግቢ ኸኣ ይደፍእ፣ ተረዳእካ? ኣነ ኸኣ መግቢ ድሓር ባዕለይ ክሰርሕ፣ ባዕለይ ክሰርሕ ገለ ኢላ፣ እተን ኣዋልድ ከኣ መፅየን ነረን፣ ተረዳእካ? መግቢ ሰርሓ ገለ። ሕጂ ድሓር ኣብቲ ክፍሊ ኮርያ። ዋ፣ ኣነ ኸኣ፣ ያ ቤብ ገለ ስዕማ። ሕጂ ንሃዘ ደዊለላ፣ ሃዘ ትበሃል ኣላትኒ ኣብ ኢንግላንድ፣ መሓዘ ኣላትኒ፣ ሃዘ ትበሃል ናይ ፖሊስ ሰራሕተኛ ኣላትኒ ኣብ ኢንግላንድ መሓዘ። ንሃዘ ካ ደዊለላ፣ ሃዘ ትህልያ ኣብዚ ከማን ትሰምዕና ትህልያ። ሕጂ ንሃዘ ነግርያ፣ ሃዘ ዓይነይ እሞ ከምዚ ትብል ኣላ ተቆልዓስ ከምዚ እያ ኮርያ ኮርያ እያ ገለገለላ። መሃዘ ካ በቃ እሞ ታክሲ ገይረ ክሰደካ ንገዛ ከይድ ገለ ትብለኒ። ዋ ደሓን ምኽሪ እያ ገለገለላ። ሕጂ ነታ ቆልዓ ካ ግልፂ ኮይነ እየ ዘዕልላ ንሰገም ማለት እዩ ተላ። ሕጂ ኣብቲ ክስታይ ትመፅእ፣ እተን ኣዋልድ ገለ መፅአን ድሓር ክስታይ ንስሕብ ገለ መለ ኣብቲ ገዛ ጫውጫው መፅእ ባሎ ንስሕብ ገለ ገለ ንኣርሱ ድሓር ኣብቲ ክስታይ ምስ ተኣርሱ ካ መሸንተይ ትንክፈኒ ገለ ገለ። ዋ ድሓር ከምዚ ክስታይ ኮይኑ ተና ክግበር ኣብ ሽቃ ገለ መፅእ ተና ከምዚ ክስታይ መፅእ ከምዚ ምጉናይ ማለት ተና። ንዓኣ ገርካያ ከለኻ ድሓር ኣብ ሽቃ ግበራ ኢልካ። እሞ ትፅባዕ እተን ኣዋልድ መፅአን ኮላ ማለት እዩ። እቲ ሓቅና ታሪክ እዚ ተና ሕጂ ክግበር እሞ ተና ገለ ገለ ኢለያ ማኔግስ ያው ኖ ገለ ኢለያ። ከምዚ ክስታይ መፅአ ድሓር ከም እተን ኣዋልድ ከም ተና እቲኻ ከምዚ ፈንጠጠስ ትብል ፈንጠጠስ ትብል እታ ቆልዓ እታ ያው ማኔግ እቲ ጉዳይ መቸም ቆልዓ ምስኪን እያ። ተረዲካ ኣሎ። ከምዚ ክፍኣተ ነገር የብላን። መልሓሳ ገለ እምበር she so nice ዝብለካ ኣሎ። ትሕትና ገለ ከምቲ ንዓኻ ዝረኸብኩኻ ማለት እዩ። ኣነ ንቕንዕና እየ ዝዛረብ። ንዓኻ ንመጀመርያ ረኺበካ ኣብታ መርዓ ኣብታ ዝረኣኹኻ ከዓ ተዛሪበ ማለት እዩ። ትሕትናኻ ገለ እቲ ሓደ ሓደ ግርህነት ግን ቁኑዕ ተኾንካ ኩሉ ግዜ እዚኦም ኣብዚ መፃወቲ ክገብሩኹም ፅቡቅ ኣይኮነን። ተረዲካ ኣሎ። ኣብ ሶሻል ሜድያ ዘሎ ህዝቢ ኣዝዩ ክፉኣት ኣሎ፣ ጥዑያት ኣሎ ገለ ማለት እዩ። ኣነ ሕጂ ክወራዘ ገለ ኣይኮንኩን። ባህሪ ናይ ሶሻል ሜድያ ርዶ እየ። ሶሻል ሜድያ እንድሕር ዘይተረዲእካ ብጉቡእ የፀልለካ እዩ። ተረዲካ ኣሎ፣ የዕብደካ እዩ። ሕጂ ዋላ እታ ቆልዓ ሕማቕ ሰብ ኣይኮነትን። ሰጉ ሰላም ዲኺ? ሰላም። ሰጊ ሰላም ዲኺ? ኣቦ ሰዲ? ጽቡቕ። ሰኺርኪ ዲኺ? ናይ ስራሕ ኣለኹ እምበር ኣብ ስራሕ ክሰዓል ሓሚመ ኣለኹ። ዋ ስምዒ እንዶ ሰጉ፣ እንታይ ስእሊ ሒዝክለይ ኣለኺ ዲኺ? ናይ ምንታይ ስእሊ ዛልዛል እንዳበልኪ ሒዝክለይ ኣለኺ ዲኺ? እንታይ ጉድ ረኺባ? ወንድዒ ቁራፅ ኢሎም ስእሊ ኣለዋ ሒዛትልካ ኣላ ስእሊ ገለ ኢልና ሓደ። እንታይ በዓት እዩ? ወላ እቲ ገዛኺ ካሜራ ገርክሉ ዲኺ? ሕጂ ዶ ተሰሚዓትካ? ሕጂ ተሰሚዓትካ? ላላ እቲ ካሜራ ነርዎ እቲ ገዛና እንታይ ደቂሰ እኮ ዋይ ዋይ። ጥራሕ ነብሰይ እምበኣር ስእሊ ኣለኪ። ነይ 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 ዋ በስመ ኣብ በለይ ኣሕሪቃኒ። ዋ እሞ ሓሪቅ ንስኺ ከምኡ ኢልኪ ክዛረቢ። ይበልዋ ድሕሪ ሕሪ። ዋ እሞ እንታይ ናይ ምንታይ ስእሊ ኢኸ ቁሩብ ክሕሰብ እስከ ብሊ። ዋ። I don't know ከምኣ ገይራ ኣሕሪቃካ ምሽ ንዓይ ኣሕሪቃኒ። ዋ እሞ ከምኡ ይበሃል ኒ ቲክቶክ ዋ ፅልቲ ዲኺ? ገዘዘገ። እሺ ኣብ ስራሕ ኣለኹ ነጽናሕ ክድውል እየ ብስራሕ። ኧረ እሺ እሺ ጠዋል ጠዋል ሰጊተይ። እሺ እሺ። ኣነ ሕጂ ኣብዚ ናይ ሸላ ጉዳይ ክዛረብ ደልየ ዘለኹ። እዞም ንሸላ ንጉስና ኢኻ መራሒና ኢኻ እናበልኩም ንስኹም እንጆይ ንክትገብሩ ንስኹም ንክስሕቁ ንዕኡ ብግዚኡን ብህይወት ስድርኡን ብህይወት ኣሕዋቱን ትፃወቱ ዘለኹም ልክዕ ኮይኑ ኣይስማዓንን እዩ። ንስኹም ክትላገጹ ኢልኩም ትኽእሉ ትኹኑ ኢኹም። እሱ ግን ናይ ብሓቂ ይገብሮ ይህሉ ኣይትፈልጡን ኢኹም። እዚ ሰብ እዚ ክመሃረሉ ዝግብኦ ግዜ፣ ጽቡቕ ክሓስበሉ ዝግብኦ ርእሲ ኣብ ዘይከውን፣ ንዕኡ ገዲፉ ኣብ ዘይከውን ሓሳብ ንኸይኣቱ እዚ ትገብርዎ ዘለኹም ልክዕ ኣይኮነን። ሸላ ኣዝዩ ለዋህን ጥዑይን ሰብ እዩ። እቲ ክፉእ ዝዛረቦ ብዘየገድስ ሰብ እዩ። እቲ ውሽጡ ክትርእይዎ ኣለኩም። ብሕልፊ ጎጆ ንስኻ ኣብዚ ግዜ እዚ ጽቡቕ ደኣ ክትሓስብ ኣለካ። ኣብዚ ዕድመ እዚ በጺሕካስ ሰናይ ክትሓስብ ኣለካ እምበር ከምቲ ንሕና ቀደም ንገብሮ ነበርና ብቆልዕና፣ ሲካ ኣራሲንካ ምባኣስ፣ ኣራሲንካ ካልእ ህይወት፣ ካልእ ሲካ እዚ ብሓፈሻስ፣ ብዙሕ ነገር ቆልዓ ኮንካ ትገብሮ ምሽ ኣሎ ሕማቕ ኣብኡ ኢኻ ዘለኻ። ንስኻ ኣብዚ ግዜ እዚስ ሰብ ኣበይ እዩ በጺሑ? ጽቡቕ ክትሓስበሉ ደኣ ይግባኣካ ርእስኻ። ኣሕዋትካ ከተባራትዕ፣ ኣብ ሕማቕ ዘለዉ ንኸተረድእ፣ ከተስተኻኽል ደኣ ይግባኣካ እምበር ተመሊስካ ንኸተጥፍኦም ሲ ርእስኻስ ኣብ ሕማቕሲ በሊሑ ኣዝዩ ፋስት ንፉዕ ኮንካ። እዚ ጽቡቕ ኣይኮነን። እቲ ንፉዕ ርእስኻ በሊሕ ርእስኻሲ ኣብ ጽቡቕ ግበሮ። ርእስኻ ኣዝዩ ብርቱዕ እዩ፣ ግን ኣብ ክፉእ እዩ በርቲዑ ዘሎ፣ ኣብ ጽቡቕ ለውጦ። ኣነ ክጸርፈካ ኢለ ኣይኮንኩን። ግን ኣብ ብዙሕ ኢኻ፣ ኣብ ሸላ ጥራሕ ኣይኮንካን፣ ኣብ ዝኾነ ሕማቕ ነገር ብጣዕሚ ኢኻ ተራስን ትደፋፍእ፣ ጽቡቕ ኣይኮነን። ብሓፈሻ ኸኣ እቲኦም ተዓዘብቲ ናይ ሸላ እዚ ጉዳይ እዚ ተቋረጽኩም ሕሹ፣ ዳሕራይ ኣብ ሕማቕ ከይወድቀኩም። እዚ ሰብ እዚ ናይ ብሓቂ ክገብሮ ይህሉ ይኽእል እዩ። ዳሕራይ ኣብ ሕማቅ ከይወድቕ። ስለዚ ነቋርጾ። ብህይወቱ ትጻወቱ መራሒ ክኸውን ክኽእል እዚ ይኽእል ድዩ? ኣይክእልን እዩ። የለን። ብምንታይ? ንስኹም ተምሃር ካልእ ካልእ ደኣ በልዎ እምበር ክኸውን ዘይክእል ነገር ከተኸውንዎ ሒቕ ኣይትበሉ። ንስኹም እንጆይ ንኽትገብሩ ብህይወት ሰብ ኣይትጻወቱ። ያ። ንድሕሪ ሕጂ ወዲ ተባዕታይ ክትመርጺ ኣለኪ። ኣብ ጎኒ መን ኮፍ ትብሊ፣ ምስ መን ሻሂ ትሰቲ፣ ምስ መን ትኸዲ። ኣቲ ሰገን መዓረይ፣ እቲ ኣርተፊሻል ከምዚ ገይሩ ከተሓሕዘኪ ከሎ ተቐሪጽና ኮይና፣ ጋሕ ኮይና ኢልና። እንታይ ተዚያ ጓል ምስ መን እንታይ ዘላ? ሕርር ኮይና ኢልና። ፈልጥታ ደ? ሕርር እያ ኢላ። ሕጂ ኣብታ ሰዓት እቲኣ ኣብኣ ከይድኪ ስለ ዝነበርኪ ገይርኪ ድዩ ገበረክን? እዝግሄር ዋና ንዓኺ ባዕልኺ ክትፈልጥያ። ኣብ ሽቓቕ ኣቲኻ ተወጺኻ ግን ሰብ እንታይ ይብለካ? ሸይና ወጺኣ ይብለካ። ስለዚ ንነብስኺ ልዕሊ ማንም ሰብ ስኺ እንዲ ክትፈልጥያ ሰጉ መዓረይ፣ ሰጉ መዓረይ። ምስ ከምዚኦም ዓይነት ሰባት ግን ክትቀርቢ ከለኺ ባዕልኺ ንህይወትኪ ኣብ ፍርዲ እቲኽያ። ተረዲእኪ ዶ? ስለዚ ወላ ከምዚ ገይረያ፣ ወላ ከምዚ ገይረያ፣ እሱ ፋራ እዩ። ፋራ ስለ ዝኾነ ፋራ ወላ ንደይበጽሖ በቃ ሕጂ ፍሉጥ እዩ። ኣዝማሪኖ ሰብ ፈልጦ እዩ ንዑ። ምኽንያቱ ክገብሮ ዘይክእል ስለ ተስፋ ዘቑረጽክዮ ስለ ደኣበኽዮ ከምኡ ገይሩ ከዳኽመኪ ደሊ። ፋራ ኩሉ ግዜ ናይ ፋራ መንገዲ ሓንቲ እያ። ከምዚ ይብልኒ በቃ ከምዚ ናይ ፈረስ ኢሉ ምጥርጥራይ ዝረኣዮ። እስኺ ግን ምስ መን ከም ትቐርቢ፣ ምስ መን ከም ትኸዲ፣ ቁሩብ ምስ መልክዕኪ እኳ ደይወዳደር፣ ምስ መልክዕኪ ደይወዳደር። በቃ ኣብ ጥቓኺ ክቐርብሲ ናይ ሞት ሞት እኳ እዩ። ስለዚ ሕጂ እዚኣ ኣምጺኽያ ዘለኺ ባዕልኺ ከምጺኽያ። ኣብታ ሸዓ ግዜ ምስኡ ተራኺብኪ ኣብቲ ላይፍ ኣቲኹም ትገብርዎ ነበርኩም ኣሕሪርክና ኢኺ። ኣሕሪርክና ኢኺ። ሕጂ ኣሰፍያ። ኣሰፍያ። ገለ ኢልኪ ክትውጭጭ ዘይኮነ ዝግብኣኪ። እንድሕር ከምዛ ዝወጨጭክያ እንድሕር ወጭጭ መዓልታዊ፣ መዓልታዊ ከሰቐ because he is ፋራ። ጓል ኣንስተይቲ ንብዓታ ክርኢ ደልኒ እሞ ኣምላኽ ኣቦይ ግን ንብዓት ናይ ሰገን ደርኣኻኒ ተመስገንካ ኣምላኽ ኣቦይ። እዚኣ ሸርሙጣ ከልቢ እዚኣ፣ እዚኣ ረሳሕ ጓዛ ደጋል ብሰንካ ኣሕዋትና ዝጽረፋ ዘለዋ ደቂ ጋሽ ባርካ ሓላላትን ፈቃራትን ከንስተን እዚኣ ሜሪሚን ማርያሚን እናበለት እያ ሸርሙጣ መካዳ ኣይትፈልጥ ምስ መን ትኸይድ ምስ መን ተብል ጋሓባ ከልቢ ኣብዚ እንታይ ትዛረብ ዘይትፈልጥ እያ ሸርሙጣ። ብሰንኪ እዚኦም ኮይና ንሕና ደቂ ጋሽ ባርካ ኣዴታትና ኣሕዋታን ዝጽረፋ ዘለዋ። ብሰንኪ እዚኣ በዓል ሰገን እዚኣ ረሳሕ እዚኣ ጓልታ ባርያ። ብሰንኪ እዚኣተን ጓዛ ረሳሕ ወረሳሕ። ኣባ ንህዝቢ ኤርትራ ዘጥፍኦ ከይኣኽለና ንሳ ኣብዚ ኮይና ባህልና ተጥፍኣልና ኣላ። ኣባ ምስ ሸውዓተ ሸሞንተ ርእሱ ፈንጂ ገይሩ ንህዝቢ ኤርትራ ከጥፍእ እዩ ተታሒዙ። ክነግረኩም። ኣብ ሳልሳይ ወራር ከምዚ ተሓኒቑ እዩ። ታሪኽ ናይ ኣቦኣ ማንም ሰብ ፈልጦ እዩ። ጓልታ ሸርሙጣ መንዝራ። ነቲ ቆልዓ ተዳን፣ ነቲ ቆልዓ ስምዓኒ ፊሊ። የው፣ ማነ ጋዓል፣ ኣነ ለላ፣ ለሓሳሳይ ንብለልካና ማነ ጋዓል ተዳን። ጉዳይ እንታልካ፣ ሰራይ፣ ሓማሴን ኣይኮነን፣ ሰራይ ኣይኮነን፣ ኣከለ ጉዛይ ኣይኮነን ተመሓድረካ። ኣነ ምሳይ ጸገም እንታልካ ተዳን፣ ኣነ ንስኻ ቦምባ ከትወልካ ምስ ስድራኻ። ወላ ቦምባ ከትወልካ። ብለካ ቅዱስ ሚካኤል። ጸገም እንታልካ፣ ጸገም ኣለኒ በለኒ ተዳን። ምስ ሰራየ ገለ ወላ ኤርትራዊ ገለ ገለ ትበልና። ኤርትራዊ ኩላትና ኤርትራውና ተዳን። ንቐትል ንቐተል ተዳን። እዚ ሲልካ ሞግ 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 ኔበሎ ሲልካ ተጸጊዕካ ሰብ ክርእየለይ፣ ሰብ ክርእየለይ፣ ሰብ ክርእየልካ ኣምላኽ ካይረኣየልካ። መንግስተ ሰማይ የዋርሰካ። ንኣምላኽ፣ ንኣምላኽ ኢልካ ተዳን። ትጠፍእ፣ ትጠፍእ፣ ተጥፍእ፣ ተጥፍእ። ትጠፍእ፣ ትጠፍእ። ተዳን ሲልካ እዚ ሞግ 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 ኔበሎ ምሳይ ያው። ሓደ ሰብ ምሳይ ሞግ ሞግ ካይብል ኣብዚ ያው። ወዲካ ኣለኻ ያው። ተዳን መንግስተ ሰማይ፣ መንግስተ ሰማይ ክንፈራሮ ያው። ንዓይ ከምዚ ያው ጌም፣ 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 ጌም ይጻወትለይ ንዓይ ምሳይ ያው። እዚ ጌም፣ ጌም፣ ጌም ተዳን። ያላ፣ ደሓን ግደፎ ናባና ንስ ኣብ ኤውሮጳ ብሓንሳብ ኢና ዘለና። ንሕና ምክትልካ ስለ ዝኾንና ገለ መለ ናባና ንረድካ። ኣብ ስምዒት ኣቲኻ ንዓኣ በቃ ኣይተልዕለኒ ተኢላሃካ ኣይተልዕላ በቃ በስ ተረዳሃኒ። ስለምንታይ? ንዓኣ በቃ ንዓ ጽባሕ ንግሆ ናብራን ሓዳርን ክትከብድ ስለ ትኽእል ተረዳሃኒ። በቃ ከምዚ ገለ መለ ገለ ብዙሕ ኣለ ተረዳሃኒ። ወላ ኣብዚ 10 ግዜ ክዳን ለቢሰን ተመጻ ገለ መለ ተን ደቂ ኣንስትዮ ናይ ውሽጣዊ ነብሰን ከማን ሕማም ኣለወን ተረዳሃኒ። ብንእሽተይ ነገር ተነቀፍቲ ብንእሽተይ ነገር ከኣ እንዳጎይኣን ዝመጻ ሕጂ፣ ሰገን ከኣ ብዝገበርና በደል ተሊኪ ገለ መለ ወላ ኣነ ተረዲኽኒ ይቕረታ ክንብለኪ ንኽእል ኢና። እስኪ ክቡራት ተዓዘብቲ እቲ ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልይኩም ሓሳብኩም ኣብ ቦታ ኮመንት እናገለጽኩም ክቡራት ተዓዘብቲ ናይ ሎማዓንቲ ቪድዮና እዚኦም ይመስሉ ነይሮም።